ይሁን። ክብሪ ለአምላክ ይሁን። ኢየሱስ ቆይታይ እንደገና ተመሳሳይ አት የለሁ እዚህ ሶኒ እንመሃረው ትምህርቲ ቆይታ ይባረክ። ስለዚህ ነው መሃር ጽለይና እግዚአብሔር ዝተባረከ ይሁን። ስማ ከሆን ተስፋ ገብር ጎይታ ይባርኩም ተባርኩ። ኢየሱስ ጎይታ አምላክ ይመስገን። ጎይታ ምህረና እንጸልይና እግዚአብሔር ስተመስገነ ይሁን። ስምህር መንፈስ ቅዱስ ይሁን። ብዘይ ካ መንፈስ ቅዱስ ክምህር ዝኽእል የለን። እዝን ጸልይና ጎይታ ይኽበር። እግዚአብሔር አምላኽና ንባርኸካ ንመስግነካ ናዕብየካን ኣለና። በዛ ሰዓት እዚኣ ብስም የሱስ እጸልይ ኣለኹ። እጅ ዘለምና ጊዜ ትምህርቲ ንኣኻ ሓሊፍና ንበካ ኣለና። መንፈስ ቅዱስ መሃረና መዓደና ዝተኻኽለና ጊዜን ሰዓትን ንኣኻ ንበካ ኣለና። በዛ ሰዓት እዚኣ ደምን ስጋን ጸጥ ይበል። በኢየሱስ ስም ዘስተምህር መንፈስ ሀብካዮም ተባሂሎም ተጻሐፈ። በዛ ሰዓት እዚያ ዘስተምህር መንፈስ ካክገለጽልይ ኣለኹ። በጌታ በኢየሱስ ስም ዝጠቕመና ዝረብሓና ዝባርኸና ስኻጥራኻ ትፈልጥ ኣብ መንጎና ክትምህረና እጸልይ ኣለኹ። ኣእምሮና ሓሳባትና ናብ ካልእ ከይከይድ ኣእምሮና ልብና ክንሕሉ እጸልይ ኣለኹ። ኩሉ ኣእምሮ ዝኸፋፍል ዘበለ በኢየሱስ ስም ዝተኣስረ ይኹን። እግዚአብሔር ኣቤ ክብሩ ኩሉ ምስጋና ኩሉ ንኣኻ ይኹን። በኢየሱስ ስም ጸሊና ኣለና። ኣሜን ኣሜን ኣሜን። እግዚአብሔር ይመስገን። ዝሓለፈ ብዛዕባ መልኣኽቲ ንክልተ ተኸታታልቲ ሳምንታት ርኢና ነርና እና ብዛዕባ መልኣኽቲ ኣትሊስ ፅቡቅ ኣፍልጦ ክህልወና ይኽእል ኢለ ይሓስብ። እግዚኣብሄር ይባረኽ። ክብሪ ንኣምላኽ ይኹን። ሻሎም ሻሎም ራሄል ዌልካም ኣድሓን መጻፊ። ስለዚ ብሓፈሻ ብዛዕባ መልኣኽቲ ዝረኣናዮም ኣብ ኣርባዕተ ኣብ ሓሙሽተ ከም ዝኽፈሉ እቶም ክፍሊ ማለት እዩ። ንሶም ከዓ ክሩቤል፣ ሱራፌል፣ ሊቀ መላእኽቲ ወይ ከዓ ኣርኪ ኤንጅል ከምኡውን ኮመን ኤንጅል ከምኡውን እቶም ኣርባዕተ መላእኽቲ ወይ ከዓ ሊቪንግ ክሪቸር ዝበሃሉ ማለት እዩ። ስለዚ እዞም ሓሙሽተ ክፍሊ ኣማልኽቲ ኣለዉ። ነናቶም ስራሕ ነናቶም ዕዮ ኣለዉ። ኣብኡ ብዙሕ ኣይክኸይነ ጅስ ንምዝኻር ዝኣክል እዩ። እግዚኣብሔር ይመስገን እና ኣብቲ ዝተመድብዎ ስራሕ ቲ ዝተመድብዎ ኣገልግሎት ከዓ ይዋፈሩ። ጎይታ ዝተባረኸ ይኹን። ና ስርሖም ዓላምኦም ከመይ ገይሮም ከም ዘገልግሉና ርኢና ነርና። እግዚኣብሔር ዝተመስገነ ይኹን። ሎሚ ብዛዕባ ሜንቴን ሙሉእነት ወይ ከዓ ብኣምላኽ ብጎይታ እኹል ሰብኣይ ምዃን ማቹሪቲ ነቲ ዘለና ከመይ ጌርና ሜንቴን ንገብሮ ዝብል ክንርኢና። ሜንቴኒንግ ፉልነስ። ቃል እግዚኣብሄር ኩሉ ግዜ ክንዓቢ ይነግረና። ኣብ ካልኣይ ቆሮንቶስ ምዕራፍ 3 17-18 ድሕር ርኢና። ካልኣይ ቆሮንቶስ ምዕራፍ 3
10 شعاتن 10 شمونتن እግዚአብሔር ይመስገን። ጎይታስ መንፈስ ይሁ አብቲ መንፈስ ጎይታ ዘለዎ ድማ አብኡ ሐርነት አሎ ይብል እግዚአብሔር ይመስገን። ድሕሪ ይቆጽሉ ጎይታ ዝተባረኸ ይሁን እንታይ ይብል ንሕና ሁላትና ግና ብቆሎ ገጽነቲ ክብሩ ጎይታ ከም ብመስትያት ጌርና እናጠመትና እዮ ከም ካብ ክብሪ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣዩኡ ንልወጥ ይብል እግዚአብሔር ይመስገን። ስለዚ ክርስትና ኩሉ ግዜ ዕቤት ተርእየሉ ኣብ ሓደ ትኸውን ዘይኮነስ ካብ ግዜ ናብ ግዜ ካብ ክብሪ ናብ ክብሪ እንዳተለወጥካ እንዳዓበኻ ትኸደሉ እዩ። እግዚኣብሔር ይመስገን። ክብርና ኣምላኽ ይኹን። ኣብ ሓደ ለበል ኮይንካ ወይ ከዓ ኣብ ሓደ ዓይነት ዕብየት ክንከውን ንእግዚኣብሔር ፍቓድ ኣይኮነን። ኩሉ ግዜ ክን ዓቢ ፕሮግረስ ክንገብር ብመንፈሳዊ ሂወት ማለት እዩ እግዚአብሔር ይደልየና። ክብሪ ኢየሱስ ይሁን። እና አብ ክርስትና ከዓ ግራጁዌሽን ዝበሃል የለን። ኩሉ ግዜ ተማሃሮ ኮይና ኢና ንቅፅል። ጁን ተማሃሮ ኢና፣ ጁን ክንመሃር ኢና። ግራጁዌሽን ዝበሃል የለን። እንዳፈለጥካ እንዳተገለጸልካ ካብ እምነት ናብ እምነት እንዳዓበኻ ካብ ክብሪ ናብ ክብሪ እንዳተለወጥካ ትኸይድ ኣንበር በቃ ተማሂረ ወዲአየ ኩሉ ነገር ተማሂረ፣ ናይ ድሕንነት ተማሂረ፣ ናይ ወደ መዝሙር ተማሂረ፣ ኣጠናቂቀ ዝበሃል የለን ኣብ ክርስትና። እግዚኣብሔር ይመስገን። ምናልባት በብእዋኑ ዝተፈላለየ ትምህርቲ ክንምሃር ንኽእል ኢና፣ ግን ኣጠናቂቀ ወዲአ ዝበሃል ነገር የለ። ተማሃሮ ኮይና ጀሚርና ተማሃሮ ኢና ንውድድ። ግን እዚ ክብለኩም ከለኹ በብእዋኑ በብግዜኡ ዕብየት ክህልወና ኣለዎ፣ ፕሮግረስ ክንገብር ኣለና፣ ኣብ ሓደ ክንከውን የብልና። እግዚኣብሔር ዝተመስገነ ይኹን። ክብርና ኣምላኽ ይኹን። ነዚ ካብ ክብሪ ናብ ክብሪ፣ ካብ እምነት ናብ እምነት፣ ክርስትና ህይወት ካብ እምነት ናብ እምነት፣ ካብ ክብሪ ናብ ክብሪ እናዓብየሉ እናዓብየሉ መድረኽ ወይ ከዓ ፕሮሰስ እዩ። እግዚኣብሔር ዝተመስገነ ይኹን። ዘለና መንፈሳዊ ዕቤት ክንከና ኾኖ ሜንቴን ክንገብሮ ከዓኒ ኣገዳሲ እዩ እንጂ ኣብዚያ ቀንዲ ደልየ ዘለኹ ሜንቴን ክንገብሮ ክንከና ኾኖ ኩሉ ግዜ ርእስና ክንርኢ ከልየና እግዚኣብሔር ይመስገን። ንምንታይ እቲ ዘለና ወይ ከዓ እቲ ዝዓበናዮ ኣለና እንብሎ ክጠፍእ ስለ ዝኽእል ብዝኾነ መገዲ ማለት እዩ። እግዚኣብሔር ይመስገን። ስለዚ ኩሉ ግዜ ናይ ሜንቴን ናይ ሜንቴና ሜንቴናንስ ንፈልጦ ኢና ሓቀ ይብኮም ማለት እዩ። ምንም ካልእ ክሳ ይብሉ ሜንቴናንስ ኣብ ኩሉ ሜንቴናንስ የድል እዩ። ንመኪና ሜንቴናንስ የድልያ እዩ ማለት ኩሉ ግዜ በብእዋኑ ኦይል ክንቀይረላ ኣለና። ናይ ብሬክ ኦይል ድዩ ፊልተር ድዩ ዝተፈላለየ ዝቀያየር ኣሎ። እጂ እታ ማኪና ሓዳሽ እያ፣ ምንም ነገር ዝወፃ ይብላን፣ ኩሉ ነገር ሓድሽ እዩ። ግን ሜንቴን ድሕር ዘይገበርካያ ንብዙሕ ክትከይድ ኣይትኽእልን እያ፣ ንብዙሕ ክትቅፅል ኣይትኽእልን እያ። ስለዚ ሜንቴን የድልያ፣ ሜንቴናንስ የድልያ። ኣብ ገዛ ኣብ ድኾነ ሕጂ እቲ ዘለና እየ ኩሉ ብሓልፊ ኣብ ክራይ ዘለና ሜንቴናንስ ኣለው። ሜንቴናንስ እንታይ እዮም ዝገብሩ? ኣብ ድኾነ እዋን ዝተበላሸወ ይዕርዩ፣ ዝኾነ ነገር ዝጎደለ ይምልኡ። ስለዚ ኣለው፣ ኩሉ ግዜ ኣለው። ሜንቴን ክኸውን ኣለዎ። ሜንቴን ዘይከውን ዝኾነ ነገር ብቐሊሉ ኣብ ሓደ እዋን እንታይ ክኸውን እዩ?
ደውክብል ቆቋርጽ ይስበሪ እግዚአብሔር ይስተመስገን መንፈሳዊ ህይወት ካሆሚ መንፈሳዊ ህይወት ናካኒ ሜንቴን ኩንጎብረለና ምልአት እንተለና ፍልጠት እንተለና ዝላዩ እቤት ክርስትና ያhallወና you have to maintain ትገብራለካ ቼክ ትገብራለካ እግዚአብሔር ይስተመስገን ከምቲ ማኪና ሁሉ ጊዜ ኦይል ቼንጅ ማሰልያ ንርዮ እሞ ኦይል ቼንጅ ነገብር አብ ህይወትና አፍት መንፈሳዊ ህይወት ካኒ እግዚአብሔር ይመስገን እዚ ይልየና ወይታ አስተባረከ ይሁን መንፈሳዊ ህይወትና አብ ህጅ አኺለ ብዙህ አይለኒን ዝባል ነገር የለ ኮም ዝባል ነገር የለ እግዚአብሔር ይመስገን እንዲያውም ክነግሮኩም ህጅ አጸብያህ ነግሮኩም በመንፈሳዊ አምና አብየሉ ጊዜ ወይካ እቤት አብስማአና ጊዜ you know ከተአብት ኸሊኻ መንፈስ እግዚአብሔር አባኻ በኃይል ኸሰርሕ ይኸልዩ you can feel it feel ክትገብሮት ኸሊኻ አውኡ ጊዜም በዓር በጣም ክትጥንቀቕ ዘለካ በጣም ክትጥንቀቕ ዘለና ወይ ብምልአት ክርስቲያናዊ ህይወት ክነብር ከለና ቀዳማይ ታርጌት ናይ ጸላኢ ንስኻኻ ታርጌት ዝገብረካ ናኻይ ድሕር ትስራሕ ኣለኻ ድሕር ተገልግል ኣለኻ ድሕር ተዓብል ኣለኻ ድሕር ካብ እምነት ናብ እምነት ካብ ክብሪ ናብ ክብሪ ትልወጥ ኣለኻ ኮይንካ ዩኣር ታርጌት ታርጌት ናይ ጸላኢኻ እግዚኣብሔር ዝተመስገነ እዩ ስለዚ ቃል ኣምላኽ ኣብ ቀዳማይ ቆሮንጦስ መዕራፍ 10:12 እቲ ደው ኢሉ ዘሎ ዝመስሎ ኢሉ ይጠንቀቕ ከይወደቕ ጸላኢ ነቲ ደው ኢሉ ዘሎ ወይ ከዓ ነቲ ዝበርትዐ ዝበሃል በቃ ብመንፈሳዊ ብጣዕሚ በርቲዐ ሓይለ ንዝብል ንዑ ዝመጽእ ንዑ ከውደቆ ዝመጽእ ስለዚ ክትጥንቀቕ ኢላ ዘለካ እምበር ክትንየት ክትዕበ ኣይኮነን ዘለካ እግዚኣብሔር ዝተመስገነ ይኹን ቀዳማይ ቆሮንጦስ 10:12 ስለዚ ትደው ኢሉ ዘሎ ዝመስሎ ከይወድቅ ይጠንቀቅ ከይንወድቅ ክጥንቀቅ ኢና ዘለና እግዚአብሔር ዝተመስገነ ይሁን ራይ እንጂ ዳዊት ምስ ሺባ በሓጢአት ምስ ወደቀ መጀመርያ ዝገበሮ ወይ ከዓኒ ፍርሒ ዝነበሮ እንታይ እዩ ፍርሒ ዝነበሮ ዳዊት ፍርሒ ዝነበሮ መንፈስ እግዚአብሔር ካብኡ ከይከይድ ዳኣ እምበር እግዚአብሔር መንግስተይ ክነጥቀኒ እዩ እግዚአብሔር ንግስናይ ካብ ንግስናይ ከውርደኒ እዩ እግዚአብሔር ዘለኒ ሰራዊት ኩሉ ኣሕሊፉ ክበኒ ኣይበለን እግዚአብሔር ይመስገን መጀመርያ ኣብ ሓጢአት ምስ ወደቀ ኣብ መዝሙር 51:11 ካብ ገጽና ኣይትደርብየኒ ካብ ገጽካ ኣይትደርብየኒ ቅዱስ መንፈስካ ኣይተግድፈኒ ኢሉ ምሳ ያለኹም ዶ ብኣንጻሩ ሳኦል ድሕር ኢኻ ሳኦል መጀመሪያ ዘጎድሶ ዝነበረ መንግስቱ ክብረቱ ንግሱኑ እዩ ዳዊት ከኣንጻር እዩ ስለዚ ደድሕሪ ሳሙኤል ከይዱ ሳኦል እንታይ ዝብ ነይሩ በጃኻ እንደለይ በጃኻ እዛ መንግስተይ ከይንጠቕ መንግስተይ እግዚኣብሔር ከይወስደለይ ነቲ ክብሩ ነቲ ናቱ ንግስና ንዑዩ ዝሓስብ ነይሩ ዳዊት ግን ብኣንጻር እዩ ዳዊት ልክዕ ምስ ወደቐ ብሓጢኣት ምስ ወደቐ መንፈስካ ኣይትሕድገኒ ኢሉ መዝሙር 51 እስከነንብቦ መዝሙር 51:11 ንፉዓት ተምሃሮ ከዓ ኹኑ ፀሓፉ ትምህርቲ ሓዙ እግዚኣብሔር ዝተመስገነ እዩ ትምህርቲ ሓራ ዘውፅሃልና መዝሙር 51:11 ካብ ገጽካ
አይትደርብየኒ ቅዱስ መንፈስ ካሁን አይተግድፈኝ። ግሎሪ ቱ ጂሰስ ዘጎድሶ ዳዊት እትመንፈሳው ደአንበር እትናይ ስጋዊ እትሃብቲ እትኽብሪ እትኻልኻላ አይኮነ እዚ መጀመሪያ ምስ ወደቀ ኃጢአት ምስ ገበራ ኃጢአት ምስ ወደቀ መጀመሪያ ፍርሒ ዝነበሮ ቴረር ዝኣቶ መንግስቲ ናቱ መንግስቲ ዘይኮነ ሲ መንፈስ እግዚአብሔር ካብኡ ከይከይድ እዩ ዝፈርሖ ዝሰንበዶ መጀመርያ ዝፀለዮ መንፈስካ ኣይተግድፈኒ እዩ እግዚኣብሔር ዝተመስገን። ሃሌሉያ መዝሙር ከምዚ ትብላና ብጣዕሚ ደስ ትብለኒ። የህምያም ይቅርብኝ መንፈስህን ክንያት ውሰድብኝ ያጓጓኝ በሙሉ ይቅርብኝ መንፈስህን ከንያት ውሰድብ። ሃሌሉያ መንፈስ እግዚአብሔር ካባኻ ድሕር ከይዱ መንፈስ እግዚአብሔር ድሕር ዘይብልካ ባዴኻ ምንም ነገር ይብልካ። እግዚአብሔር ዝተመስገን ይሁን። ይፋት ሕጂ ክነግረኩም ኣባና መንፈስ እግዚአብሔር ካባና ይኸይድ ይወፅእ ማለት ኣይኮነ። ኣብ ሓድሽ ኪዳን ኢና ዘለና ዳዊት ኣብሉይ ኪዳን ኮይኑ ይፅሊ ዘሎ ግን መንፈስ እግዚኣብሔር ንኸይሰርሕ መንፈስ እግዚኣብሔር ባዕና ከይንቀሳቀስ ክንገብሮ ንኽእል ኢና ክንክልክሎ ግን ንኽእል። እግዚኣብሔር ዝተመስገን እዩ። መጀመርያ እቲ መንፈሳዊ ነገር ኢና ቀዳምነት ክንሰርዖ ዘለና ንስዩ ንዓና ኩሉ ኮነና ዝኽእል ጎይታ ዝተባረኸ ኩሉ ኮነና ዝኽእል ንስዩ ኢየሱስ ጎይታ እዩ። አሜን ግሎሪ ቱ ጂሰስ። ስለዚ ኻል አይጸልየን መንፈስካ አውሽጠይ ሐድስ ራሁ አሰርተ የቀየተ አሰርተ ሐረዴን ቢውሃ አሰርተ ድርጀምና ወእግዚአብሔር ጽኑይ ልቢ ፍጠረለይ ጽኑዕ መንፈስካ አውሽጠይ ሐድስ ካብ ገጽ ካይ ትደርብየኒ ቅዱስ መንፈስካውን አይተግድፈኒ። Glory to Jesus. እግዚአብሔር ይመስገን። Every time እግዚአብሔር ተመስገነ ይሁን አመንፈሳዊ ህይወትና maintain እንገብራለን። ናይ ጸሎት ህይወትና ከመዩ ምስቃል እግዚአብሔር ዘለና ርክብ ከመዩ ከመይ ቃል አምላክ ንመገብ ከመይ ቃል አምላክ ንመሃር እግዚአብሔር ተመስገነ ይሁን በብእዋኑ በብጊዜው። አፍታይ መጀመሪያ ዝነበረት ቤተክርስቲያን ማዓልታዊ ይራኸቡ ነው። ሰንበቱን አይቆልም ማዓልታዊ ካው ሐሊፉን ሓደ ብርኬም ነው። ናቴ ዝበሃል ነገር የለም። እግዚአብሔር ይመስገን። ካመንጎም ከአሐደ ሱን አይነበረ ምልአት ነው ወይታ ይባላል። ምልአት ናይ መንፈስ በዘልየው ነገር ሁሉ እግዚአብሔር ባርኮ ወይታ ይባል። ሃሌሉያ። ሳኦል እንተሪኢና ከኩል ይትሐዲጉ አብ ቀዳማይ ሳሙኤል 14 16 ቀዳማይ ሳሙኤል 14 16 ይቅሬ ተቀዳማይ ቀዳማይ ሳሙኤል 14:6 ማለት እየ። ዮናታን ድማ እቲን መንእሰይ ጋሻ ዛግሩ እግዚአብሔር ብብዙሓት ኮነ ወይ ብሒደት ገይሩ ምድሓን ዝኽልክሎ የልቦን እሞ ምናልባሽ እግዚአብሔር ገለ ይገብረልና ይኸውን ንሓና ኢና ብ ጭፍራ እዞም ዘይጉዙራት እዚኣቶም ንሳገር በሎ እቲ ጋሻ ዛግሩ እዩ ድማ ኦኬ 14:6 ያ ትጋሻ ዘግሩ ድማ ኣብ ልብኻ ዘሎ ዘበለ ግበር ንስኻ ኺድ ኣነ ኸዓ እኒኹ ኸም ድላይ ልብኻ ምሳኻ እየ በሎ። እዚ ሕጂ ናይ ክልቲኦም ናይ ዮናታንን ናይ ትጋሻ ዘግሩኡን ብሓንሳብ ኮይኖም ዝተዋግእዎ እሞ ዓወት ዝረኸብሉ እዮም። ግን ኣብዚ እዋን እዚ
ሳኦል ኦልሬዲ መንፈስ እግዚአብሔር ካቡር ሄሁ ካልእ መንፈስ አትዩ ወይ ነትዞም ጽሎ ዓወት ከማን ኣይመስገነን ብዓወት ክምለሱ ከለዉ ብኣንጻር እዩ ገሲጽዎ እግዚአብሔር ዝተመስገነ እዩ። ሃሌሉያ። ቅድሚ ዝኾነ ነገር ክንሪኦ ዘለና ኣብቲ መንፈሳዊ ህይወትና እዩ እግዚአብሔር ዝተመስገነ እዩ። ኣብ ምንታይ ዓይነት ደረጃ ኣለኻ? ኣብ ምንታይ ዓይነት ምንቕቓሕ ኣለኻ? ወይታ ይክበር እንታይ የድልየካ? ዝኾነ ንኽሰርሕ ቻርጅ ክኸውን ኣለዎ። እዛ ሴልፎነ ሙሉእ ለይቲ ቻርጅ ድሕሪ ዘይገበረት ክሰርሕ ኣይትኽእልኒ። ስለዚ ቻርጅ ገብራይ ኣነ ንስኻትኩም ከዓ ኩሉ ግዜ ብመንፈስ ቅዱስ ቻርጅ ክንከውን ኣለና። እግዚኣብሔር ዝተመስገነ እዩ። ክብርን ኣምላኽ ይኹን። ኩሉ ግዜ ጸሎት፣ ኩሉ ግዜ ከየቋረጽኩም ጸልዩ። መንፈስ ኣይተጥፍኡ። ቸክ ኣፕ መንፈሳዊ ህይወትካ ቸክ ግበሩ። መንፈስ ኣይተጥፍኡ። ብመንፈስ ተመላለሱ። ብመንፈስ ተቐጻጸሉ። እግዚአብሔር ይመስገን። ብመንፈሳዊ ነገር ድሕር በርቲዕና ወይ ከዓኒ ብመንፈሳዊ ድሕር ሓይልና ኣብ ውሽጥኻ ኩሉ ግዜ ዘነቓቕሕ መንፈስ ስለ ዘሎ እግዚኣብሔር ይመስገን። ካብ ውሽጥኻ ቃል ኣሎ፣ መዝሙር ኣሎ፣ ሓጎስ ኣሎ፣ ሰላም ኣሎ። እግዚኣብሔር ይመስገን። ክብርን የሱስ እዩ። ጎይታ ይባሃል። እቲ ኣብ ውሽጥኻ ዘሎ ኩሉ ግዜ እንታይ ይኸውን እዩ? እግዚኣብሔር ይመስገን። ተነቓቂሕካ ሪፍሌክት ይገብር፣ ሻይን ይገብር። እግዚኣብሔር ይመስገን። ክብርን የሱስ እዩ። ኣብ ካልእ ቦታ ብዛዕባ ሳምሶም ንሳምሶም እግዚኣብሔር ቀቢእዎ እዩ፣ ንእስራኤል ሓራ ከውፅእ፣ ንእስራኤል ሓራ ክገብር ፀዊዕዎ እዩ። ግን ሂወቱ ሜንቴን ኣይግበሮን። ዝተዋሃቦ ቅብኣት ኣይሓዞን፣ ኣይተኸላኸለሉን፣ ብትኽክል ኣይሓዞን። ስለዚ ኣብ መጨረሻ እንታይ ከም ዝኾነ ናይ ሳምሶም ታሪክ ኩላህና ንፈልጦ ኢና። እታ ቀንዲ ግን ብጣዕሚ ብጣዕሚ ትገርመኒ፣ ብጣዕሚ ኣብ መሳፍንቲ ዘላ ሳምሶም ሲ እግዚኣብሔር ከም ዝሓደጎ ኣይፈልጥኒ ነይሩ እዩ። ደሊላ መፅያ ኣታሊላ ፀጉሩ ምስ ቆረፀቶ ሓይሉ ኩሉ ምስ ተወስደ እግዚኣብሔር ካብኡ ምስ ረሓቐ፣ እግዚኣብሔር መንፈስ ካብኡ ምስ ረሓቐ እግዚኣብሔር ከምዝሓደጎ ኣይፈለጠን ነይሩ። ስለዚ ፍኒሕኒሕ ጀሚሩ። እግዚኣብሔር ምስ ኣለኹም ናይ ቀደም መሲልዎ የለን። ብዘይና እግዚኣብሔር መንፈስታ ክትገብር ትኽእል። ሳምሶም ዓብዪ ዓወት ዘምፅእ ዝነበረ ኣብ እስራኤል ናይ እግዚኣብሔር ቅብኣት ናይ እግዚኣብሔር መንፈስ ኣብኡ ስለ ዝነበረ እዩ። እቲ ናይ እግዚኣብሔር መንፈስ ይኸምኡ ክገብሮ ዘሎ ናቱ ሓንቲ ነገር ዝገብሮ ነገር የለን። እግዚአብሔር ከዓ ንነፍስ ወከፍና ሂብናይ ፀጋ ሂብናይ ቅብኣት ኣብ ውሽጥና ቅብኣት ኣሎ። ብዛዕባ ቅብኣት እግዚኣብሔር ዝብል ኣብ ዝሓለፈ ፅቡቅ ገይረ ምሂረ ነይረ። እንታይ እዩ ቅብኣት እግዚኣብሔር? ቅብኣት እግዚኣብሔር ሓደ ንኩላህና ዝተዋሃበ ቅብኣት ኣሎ። ኣብ ነፍስ ወከፍና ቅብኣት ኣሎ። ከምኡውን ከዓ ስፔሻል ቅብኣት ንፍሉያት ሰባት ከዓኒ ፀውዒት ነቲ ዝተፀውዐሉ ኣገልግሎት ንዕኡ ከፈፅም ዝኽእል ንዑ ነቲ ዝተዋሃቦም ፀውዒት ንዑ ከስርሖም ዝኽእል ዝትውሃብ ቅብኣት ከዓ ኣሎ። ጎይታ ይባሃል። ኩላህና ግን ቅብኣት ኣለና። ንኩላህና ቅብኣት ተዋሂብና ወይ ከዓ መንፈስ ቅዱስ ኣለና። መንፈስ ቅዱስ ማለት እዩ ቅብኣት። እግዚኣብሔር ዝተመስገነ። ኣብ ውሽጥና ቅብኣት ኣሎ፣ ሓይል ኣሎ። ክብርን የሱስ ይኹን። ስለዚ ንገብሮ ኩሉ ኣነ ኣብ ኣገልግሎት ይሰርሖ በዚ ሓይል እንተዘይኮይኑ ብናይ ስጋ ወይ ከዓኒ ካባይ ዝመፀ ዝኾነ ነገር ምንም ነገር ከስልጥ ኣይክእልኒ፣ ክገብር ኣይክእልኒ፣ ክቕናዕ ኣይክእልኒ። ሰብ ንበረከት ዘይኮነ ሲ ንዲስትራክሽን እዩ። እግዚኣብሔር ዝተመስገነ እዩ። ክብርን የሱስ እዩ። እቲ ቅብኣት እዩ ለውጢ ዘምፅእ። እቲ ፀጋ እዩ ለውጢ ዘምፅእ።
ክብርን አምላክ ይሁን። ስለዚህ አብድኾነ እዋን አብድኾነ ጊዜ ብትንኾዶ መገዲ ወሳንነት አለው ካል አምላክ ጉድጓድ ዝኽዕቱ ኣብኡ ይወጥቁ እዩ። እቶም ጉድጓድ ዝኽዕቱ ተንኮል ዝፍሕሩ ኩሎም ኣብኦም ዝወጥቁ። እግዚኣብሔር ዝተመስገነ እዩ። ኣብቲ መንፈሳዊ ዕዮ ንሰናይ ንፍቓድ ኣምላኽ ኣብቲ ላዓል ከዓ እግዚኣብሔር ዝተመስገነ ይኹን። ንብዙሓት በረኸት ትኸውን። እግዚኣብሔር ዝምተመስገነ እዩ። ካልእ ነቲ ዘለካ ዕቤት ይኹን መንፈሳዊ ህይወት ከደብዝዞ ዝኽእል ቀንዲ ከደብዝዞ ዝኽእል እንታይ እንተበልና ዕርክነት፣ ሕማቅ ዕርክነት። ቀዳማይ ቆሮንቶስ ምዕራፍ 15 ቀዳማይ ቆሮንቶስ ምዕራፍ 15 33 አይትታለሉ ሕማቅ ዕርክነት ንጽቡቅ ልማድ የጥፎ እዩ። ነቲ ዘለካ ከጥፎ ይኽእል ብምንታይ ሕማቅ ዕርክነት። መን እዩ ዓርክኻ? መን እዩ ምሳኻ ዝኸይድ? መን እዩ ምሳኻ ኣሶሴት ዝገብር? ብጣዕሚ ወሳንነት ኣለዎ። ስለዚ ምስ ኢግል ተኮይትካ ከም ኢግል ኢኻ ትኸውን፣ ምስ ዑፍ ተኮይትካ ከዓ ዑፍ ኢኻ ትኸውን። እግዚኣብሔር ዝተመስገነ ይኹን። ኣሶሴሽን ብጣዕሚ ብጣዕሚ ኣገዳስነት ኣለዎ። ምስ ሄኖት ትኸይድ፣ ምስ ሄኖት ኣሶሴት ትገብር ብጣዕሚ ብጣዕሚ ወሳንነት ኣለዎ። ብጣዕሚ ከዓ ለውጢ ይገብር። እንተዘይኮይኑ ክትልወጥ ኢኻ ክልውጡ ኢኻ ክእሉ እዮም። እቲ ዘለካ ፅቡቅ ነገር ሚስ ክትገብሮ ትኽእል። እቲ ዘለካ ዕቤት፣ እቲ ዘለካ መንፈሳዊ ዕቤት ከጉድሎ ይኽእል እዩ፣ ከጥፍኦ ይኽእል እዩ፣ ቅንዕናኻ ከጥፍኦ ይኽእል እዩ። ዘለካ ፍቅሪ፣ ዘለካ ፅምኣት፣ ዘለካ ፀጋ፣ ዘለካ ስጥወት ኤቨርትስ ከደብዝዞን ከጥፍኦን ይኽእል እዩ። ዩ ሃቭ ቱ ቾዝ ዘ ቤስት ፍሬንድ ንዓኻ ሊፍት ኣብ ዝገብረካ፣ ንዓኻ ዝባርኸካ፣ ንዓኻ ሓይሊ ዝኾነካ። እግዚኣብሔር ይመስገን። ሴፍ ንሴፍ ይበልሖ ኢሉ ጎይታ ይባረኽ። ክትራኸብ ከለኻ ትባላላሕ ኢኻ። እግዚአብሔር ዝተመስገነ እዩ። ኢየሱስ ጎይታ በዚ ክጠፍእ እዩ። ብዙሓት ብሰንኪ ኣሶሴሽን ብዙሓት ዝጠፍ ንድሕሪ ዝተመልሱ ኣለዉ። ዝነበሮም ዝጠፍ ዝነበሮም ፅቡቅ ኣገልግሎት ህይወት ብሰንኪ ዕርክነት። ኢየሱስ ጎይታ። ስለዚ ስመን ትኸይድ you have to watch up many msakha zghid taykha qawtrak bimanfas tibirt diha tihyil diha encourage tkhawun diha lift up tkhawun diha walas down diha tkhawun walas tisfa hat qorz walas firhi zilqaqalka walas himet khal khal tsali ikha atrak almosan nata ወላ እግዚአብሔር ቀቢካ ጸጋይብካ ሐቢብካ ብዙሕ ነገር ይሃልወካ ክሕዘካ ኽእል እዩ። እንደ ያለው በዚ ነገር ዝተሓዙ ዝወፁ ብጣዕሚ እግዚአብሔር ቀቢእዎም ሒዝዎም ብዙሕ ነገራት ሂብዎም፣ ግን ኣሶሴሽን ምስቶም ዝኸዱዎም ዝጠፍኡ ወይ ከዓኒ ልክ ከምዚ እሾኽ ነቲ ጥዑይ እኽሊ ኣሲሩ ዝሕዞ ኣምፂፁ ዝሕዞ ልክ ከምኡ ገይሩ ዘጥፍኦም ብዙሓት እዮም። ብሰንኪ ዕርክነት፣ ብሰንኪ ምስቶም ዝኸድዎም ብዘይ ምርኣይ፣ ብዘይ ምምራፅ። እግዚኣብሔር ዝተመስገነ እዩ። ስመን ትኸይድ ወሳንነት ኣለ። እግዚኣብሔር ዝተመስገነ እዩ። ሃሌሉያ። ኦኬ ቀዳማይ ቆሮንቶስ 15:33 እንቢምና ይናምሽ ኣይትታለሉ ሕማቅ ዕርክነት ንፅቡቅ ልማድ የጥፍኦ እዩ። ሕማቅ ዕርክነት ነቲ ዘለካ ከጥፍኦ ይኽእል። ገሊኣቶም
ፍልጠት አምላክ የብሎምንሞ ንቅንዕና ተበራበሩ ኃጢአቱን ተበራበሩ ኃጢአቱን አይትግበሩ እዚ ምእንቲ ክትሓፍሩ ኢለ ዝብል ዘለኹ እግዚአብሔር ዝተመስገነ ክብርና ኣምላኽ እዩ። ኦኬ ተቐቢኻ ፀጋር ረኺብካ ቅብኣት ተዋሂብካ ማለት ኩሉ ጊዜ ህይወትካ ቅዱስ እዩ ማለት ኣይኮነን ወይ ከዓ ኩሉ ጊዜ ትቀፃፀል ማለት ኣይኮነን ወይ ከዓ ትቀዲስካ ፍሉይ ኢለኻ ማለት ኣይኮነን። ለሚ ቴል ዩ ብጣም ኣስተውዕሉ ዝሓለፈ ብዙሕ ነገር ብዛዕባ ዝተዛሪበ ቅብኣትን ካራክተርን በበይኒ ቅብኣት ካብ እግዚኣብሔር ዝወሃበካ እዩ። ቅብኣት ፀውዒት እዩ፣ ናይ እግዚኣብሔር እዩ፣ ጊፍት እዩ፣ ናትካ ይኮነ። እግዚኣብሔር በቲ ዝሃበካ ቅብኣት ብዙሕ ክዓየሉ ክሰርሓሉ ብኣኻ ክጥቀም ይኽእል እዩ። ኣይሕደገካን እዩ ካባኻ ከይኒ ቅብኣት እግዚኣብሔር ኣብ ሓድሽ ኪዳን ዘለና ኣብዚ ሓድሽ ኪዳን ዘለና ካራክተር ግን ብጣዕሚ ወሳነት ኣለዎ። ናትካ እዩ ካራክተር እስኻ ባዕልኻ ቢልድ ትገብሮ እዩ፣ ባዕልኻ ትነጥቆ ነገር እዩ ካብ ግዜ ናብ ግዜ። እግዚኣብሔር ዝተመስገነ እዩ። ስለዚ ባህሪኻ ካራክተርካ ወይ ከዓ ባህሪኻ ንስም በዓር ክፍለ ዘሎ ወይ ከዓ ክቅደስ ዘሎ እዚዩ ሜንቴን ክትገብር ዘለካ ነዚኻ ሜንቴን ክትገብሮ ዘለካ። እግዚኣብሔር ዝተመስገነ። ሓደሓደ ግዜ ዝተቐብአ ኣገልጋሊ ናይ ኣምላኽ ሰብ ካራክተር ዘይብሉ ብጣዕሚ ካራክተር ዘይብሉ ኸውን ይኽእል ስቲል ቅብኣት ኣለዎ ስቲል ኣገልጋሊ እዩ ካራክተር ግን ዜሮ ምዝመፀ ዝበኣስ ምዝመፀ ዝናደድ ዝፃረፍ ዝዋቕዕ ኸውን ይኽእል እዩ ሳባት ካራክተር ቢልድ ኣይገበሮን ሜንቴን ኣይገበሮን። እግዚኣብሔር ዝተመስገነ ይሮ ዊ ሃቭ ቱ ሜንቴን ኣወር ካራክተር። ኣብ ገላትያ ናይ ገላትያ ቤተ ክርስቲያን ኣብቲ ናይ መጀመርያ እንተርእናዮ ዝኣብነት ዝኾነና ማለት እዩ ብጣዕሚ ዕቤት ዝረኣየሎም ዕቤት ዝነበሮም እዮም። እቲ ናይ መጀመርያ ግዜ ድሓር ግን ነዚ ዝነበሮም ፉልነስ ነዚ ዝነበሮም ዕቤት ናብ ምንታይ ቀይሮሞ? ናብ ምንታይ ተመሊሶም? ናብ ናይ ቀደም ባህሊ ናብ ሌጋሊዝም ተመሊሶም። ሰብ ክፀድቕ ክድሕን እንተኮይኑ ናይ ግድን እምነት ጥራይ ዘይኮነ ምግዛር እውን የድልዮ እዮም ዝብል ትምህርቲ ወይ ከዓ ዝብል ፊሎሶፊ ምፅዮም። ነዚ እዩ ሃዋርያ ጳውሎስ ብመንፈስ ጀሚርኩም ስኸመይ ጌርኩም ብስጋ ትውድዩ ራኻ ብመንፈስ ጀሚርካ ብመንፈስ ብስጋ ክትውድእ ትኽእል ኢኻ ስኸፍአ ብመንፈስ ጀሚርካ ብስጋ ክትውድእ ከለኻ ገላትያ 3:11 ብጣዕሚ ገሲፅዎም። እግዚኣብሔር ይመስገን። ግናኸ እቲ ጻድቕ ብእምነት ህያው ኮይኑ ክነብር እዩ እሞ ብሕጊ ኣብ ቅድሚ ኣምላኽ ሓደ እኳ ከምዘይፀድቕ ብሁድ እዩ። ያ ሕጊ ካብ እምነት ኣይኮነን ግና ኸቲ ዝገብሮ ብሂወት ክነብር እዩ። ንሕና ነቲ ተስፋ እምነት ብክንቅበሎ እቲ በረኸት ኣብርሃም ብየሱስ ክርስቶስ ነዛ ምእንቲ ኸውንስ ኣብ እንጨይቲ ስቀል ዘበለ ርጉሚ ተፃሒፉሎ ሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና
አዋቴ ከመዛራርባ ሰብዛርባለሁ ንጸንዐ ኽዳን ሰብኳ ዘፍርሶ ወይዝ ዝውስኸሉ የብሉ እግዚአብሔር ይመስገን። ድሕሪኡ ራእይ እዚ ምስ በሎ ኣብ ኣርባዕተ ካብ ሓደ ጀሚሩ ዘሎ ኣነ ግና እብል ኣለኹ ወራሲ ዘመን ቁልዕነቱ ከሎ ጎይታ ኩሉ ክንሱ ክሳዕት ኣቦ ዝመደበሉ ግዜ ትሕቲ ሰብ ሕድርን መገብትን እዩ እምበር ንሱ ምባርያን ምንም ፍልለ የብሎም። ናብ ባርነት ተመሊሶም ባርያ ብመንፈስ ባርያ ወላ ብስጋ ባርያ ናይ ገዛ ርእሱ ፍቓድ ዘይብሉ ማለት እዩ። ናይ ገዛ ርእሱ ድሌት ዘይብሉ ማለት እዩ። ባርያ ብናይ ጎይቱኡ ዝኸይድ ማለት እዩ። ባርያ ማንነቱ እንታይነቱ ዘይፈልጥ ማለት እዩ። መን ክምዃኑ ዘይፈልጥ ማለት እዩ። እግዚአብሔር ይመስገን። ኢየሱስ ጎይታ ስለዚህ እንታይ ንጎስ ይጽዎም ኣብ ምዕራፍ ሰለስተ ካብ ሓደ ኣቱም ዓያሱ ሰብ ገላትያ ቀደም የሱስ ክርስቶስ ኣብ ቅድሚ ዒንትኹም ከም ስቑል ኮይኑ ተሳኢሉ ነበረ ንሓቂ ከይትእዘዙ ደኣ መን ዓዘመኩም? ቀደም ክርስቶስ ኣብ ቅድሚ ዒንትኹም ከም ስቑል ኮይኑ ተሳኢሉ ነይሩ። ክርስቶስ ይረአይ ነይሩ ኣባኹም ንሓቂ ከይትዘዙ ኣብ መን ዓዘመኩም? ከመይ ነገር ዳኣ ተለዊጡ? ኣባኻትኩም ዝጥራይ ክፈልጥ ደለኹ ብግብሪ ሕጊ ዶ ወይስ ብምስማዕ እምነት ይኹም መንፈስ እተቐበልኩም? ኣኹ ካብቲ ዝነበሮ መንፈሳዊ ሂወቶም ጠቕላላ ንድሕሪ ተመሊሶም ባህ ገይሮም ናብ ሃይማኖት ኣትዮም ናብ ስርዓት ኣትዮም ናብ ሕጊ ኣትዮም ያ ሓደ ሓደ ግዜ ሰባት በቃ ኣብቲ ናይ ክርስትና ከይዶም ዕብየት ለውጢ ስለዘይረአዩ ሃይማኖት ዝቕይሩ ኣለዉ። ኣብ ሙስሊም ዝኣት ወይ ከዓ ኣብ ካልእ ካልእ ሃይማኖታት ዝኣት ስናት ንስ ይኮነን ለውጢ ዘምስል ናትካዩ እግዚአብሔር ዝተመስገነ እዩ። ክንዲ ዝሉ ዓያሲኹም ብመንፈስ ጀሚርኩም ሲ ሕጂ ዶ ብስጋ ክትፍፅሙ ትደልዩ ኣለኹም? ኣኹም ሜንቴን ስለ ዘይገበርዎ እዮም እዚ ነገር ዝጋጢምዎ። እቲ ዝነበሮም ዕብየት፣ እቲ ዝነበሮም መንፈሳዊ ሂወት ሜንቴን ስለ ዘይገበርዎ፣ ስለ ዘይተኸታተልዎ፣ ብመንፈስ ስለ ዘይቆፀሉ ናብ ስጋ ኣትዮም ናብ ስርዓት ኣትዮም ናብ ሌጋሊዝም ኣትዮም ናብ ሃይማኖት ኣትዮም እግዚኣብሔር ካብ ዘድሕነ ዊ ሃቭ ቱ ሜንቴን ኣር ፉልነስ ድላይካ ዕቤት ያለወካ ኣብ ክርስትና ሜንቴን ክልየካ ህወትካ መንፈሳዊ ህወትካ ኣገልግሎትካ ናይ ጸሎት ህወትካ ኣምልኾ ኩሉ ዘለካ ሕብረት እግዚአብሔር ይመስገን። ኩሉ ግዜ ኣብ ቤተክርስትያን ንመፃ ቤተክርስትያን ንራኸብ እግዚአብሔር ዝተመስገነ ይኹን ሜንቴን ንገብር እዩ ዘለና። ስለዚ ትፈልጥ ኣይኮነ ዋናት ምናልባት ትፈልጦ ክትከውን ትኽእል ኢኻ። እግዚአብሔር ዝተመስገነ ይኹን። ኩሉ ግዜ ቸርች ክንመፅ ከለና፣ ኩሉ ግዜ ኣብዚ ክንርከብ ከለና እቲ ዘለና እግዚአብሔር ዝተመስገነ ይኹን። እንታይ ንገብሮ? ንኽስክሶ፣ ንዕብዮ፣ ዲቨሎፕ ንገብሮ ሃፍቲ ሜንቴን ጎይታ ይባረክ። ከድልየካዩ ሕብረት ከድልየካዩ ሕብረት ቅዱሳን ከድልየካዩ ጸሎት ከድልየካዩ ኣምልኾ ከድልየካዩ እግዚአብሔር ዝተመስገነ እዩ። ሕብረት ምስ ሰብ ከድልየካዩ ከምዚ ኢሉ ፅሒፍ ሓደ ኢት ኢዝ ኢዚ ቱ ኪፕ ደ ጊፍት ኤንድ ሉዝ ደ ሆሊነስ ካራክተር ደ ፍሩት ዘለካ እግዚአብሔር ዝሃበካ ጊፍት ክትሕዞ ትኽእል ኢኻ። እቲ ቅዱስ ዝኾነ ካራክተር ግን ክጠፍእ ይኽእል እዩ። ስለዚ ኣብ ካልእ ቦታ ንሐዋርያ ጳውሎስ ንሰብ ቆሮንቶስ ታይዎ ኣነ ከም ስጋውያን ዳኣ እምበር ከም መንፈሳውያን ክዛረበኩም ኣይክእልኒ ኢሉ
ንምንታይ አቅሜ ይብሎምን ናይ መንፈስ አቅሜ ይብሎም ናይ መንፈስ ርድይቴ ይብሎምን መንፈሳው ነገር ክዛረቦም መንፈሳው ነገር ከረዶም ክምህሮም አቅሚ ካፓሲቲ ይብሎምን ለዚህ ከምስጋውያ ከምስጋውያ አቤተ ክርስቲያን በጣም ክልተ አንጻር ሁሉ ጊዜ ታቤተ ክርስቲያን ንኸይተ አቢ ዝኽልክል ነገር እንተሎ ክልተ ሰባት ስለዘሎ ወይ መንፈሳውን ስጋውን ስለዘሎ ወይ ዝኽልተ ቃል አንጻር መንፈስን ስጋን ማለት በቃ ሲቪል ዎር ሀድ ሕዳዊ ውጊው እግዚአብሔር ይመስገን ግን ቃል አምላክ እንታይ ነው በመንፈስ ተመላለሱሞ በመንፈስ ተመላለሱሞ ግብር ስጋ ትምኒ ስጋ አይክት ፍጹሙን ይሁን ካፍትናይ ስጋ ስራህ ካፍትናይ ስጋ ትምኒት ካኡ ንርሕቀሉ ብመንፈስ ምምልላስና እዩ እግዚአብሔር ዝተመስገነ ይሁን ኩሉ ግዜ መዓልታዊ ክንራኸብ ዘድልየና ቤተክርስቲያን ክንራኸብ ዘድልየና ኣብ ኩሉ እግዚአብሔር ምስገን ነው ቲ መንፈሳዊ ሂወት ኣብቲ መንፈሳዊ ፕሮግራማት ክንራኸብ ዘድልየና እዚ እዩ ምንታይ ዩ ሃ ቱ ሜንቴን ንናሓድሕና ክንተሃናነፅ ንናሓድሕና ዘሎ ክንካፈል ክንፅሊ ክንብርተ እግዚአብሔር ይመስገን ጎይታና ክሳብ ዝመፅእ ክርስቶስ ክሳብ ዝመፅእ ንናሓድሕና እንዳተነቃቃሕና ኩላሕና ደው ኢልና እግዚአብሔር ዝተመስገነ ይኹን ተዳሊና ማእተን ክንፀንሖም ጎይታ የሱስ ጎይታ እዩ ኩሉ ግዜ መንፈሳዊ ህይወት ክርስቲያናዊ ህይወት እነብር ከለና ሞር እንታይና ንረክብ ላይት ብርሃን ሞር ላይት ብርሃን ክንረክብ ከለና እግዚአብሔር ካባይን ካባኻትኩምን ድፅበ ነቲ ዝረኸብናዮ ብርሃን ሻይን ክኸውን ሻይን ክገብር ብርሃንኩም ይውፃ ንኻልኦት ከበርህ ንኻልኦት ክባርኽ ንኻልኦት እግዚአብሔር ይመስገን ከሰጋግር ዝረኸብናዮ ብርሃን ሃሌሉያ መጨረሻ ኤፌሶን 5:18 ዘሎ ክንሪና ኤፌሶን 5:18 እንታይ ኣለኹም ዶ ኦኬ ኣለና ሽ ኦኬ እግዚኣብሔር ይመስገን ኣለው ላይ ዝርገት ኣለዎ እሞ ብወይኒ ኣይትስከሩ ዝርገት ኣለዎ ብወይኒ ኣይትስከሩ ምናልባት እዚ ኣይ ኣነስ ብወይኒ ኣይሰክር ነይ ክትብል ትኽእል ኢኻ ካብዚ ሰሓራ ወፅአ ክትብል ትኽእል ኢኻ ወይንስ ቅርብ ኣይብላኒ ቀደም ምጥዋ ደይ ቀቢፀያ ኩላና እውን ንሰቲ ነርና እግዚአብሔር ይመስገን ጎይታ ረድኤና ዩ ቲንክ ንስኹም ቅዱሳት ይኹን ነርኩም ምንም ነገር በቃ ጠም ኣይተብሎን ይኹን ነርኩም ምስካር ብወይኒ ምስካር ጥራይ ኣይኮነ ብወረ ክሰክር ትኽእል ኢኻ ብሕማቅ ተግባር ክሰክር ትኽእል ኢኻ ብወልፊ ክትተሓዝ ትኽእል ኢኻ እግዚኣብሔር ይመስገን ካብዚ ኩሉ ስኽራን ከውፃካ ሓራ ክገብረካ ዝኽእል ሓንቲ ስኽራን ኣላ ናይ መንፈስ ቅዱስ ስኽራን ናይ መንፈስ ቅዱስ ስኽራን ብመንፈስ ተቐፃፀሉ ኢሉ ኣሎ እግዚኣብሔር ይመስገን ኣብ ግብሪ ሃዋርያት ምዕራፍ 2
እዚኦም ጉዕሶትዮም እዮም ኢሎም ሞ ጉዕሶትዮም ማለት ሰኺሮም እዮም በቃ እዚ ኩሉ ዝገብርዎ ዘለዉ ሰኺሮም እዮም ስኽሪ ናይ ስኽራን እዩ ምልክት እዩ ኢሎም ግን እቲ ትሩዝ ብስጋ ዘይኮነ ብመንፈስ እዮም ሰኺሮም እግዚኣብሔር ዝተመስገነ እዩ ናይ መንፈስ ስኽራን ፅቡቕ እዩ ናይ መንፈስ ስኽራን ሰላም ኣለዎ ዕጋበት ኣለዎ ስለዚ ብወይኒ ኣይትስኮር ኢሉ ዝኾነ ይኹን ንዓኻ ወልፊ ዝኾነካ ተለማማዲ ኩሉ ግዜ ትገብሮ ነገር ብኡ ክትሰክር ትኽእል ኢኻ ብኡ ትተሓዝ ትኽእል ኢኻ ናቱ ባርያ ክትከውን ትኽእል ኢኻ ካብዚ ሓራ ዘውፃካ እምበኣር እንታይ እዩ እንተይልካ ድሕሪኡ ዘሎ ግናኸ ኢሉ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኒኹምሉን እናደረስኩምሉን ንሓድሕትኩም እናተዛረብኩምን መንፈስ ይምላእኩም እግዚኣብሔር ይመስገን ዲስ ኢዝ ዘ ፖይንት ኣነን ንስኻትኩምን ኩሉ ግዜ መንፈስ ክመልኣና በቲ ዝተዋሕበና መዝሙር ድዩ ቃል ድዩ ዝተዋህበና ትንቢት ድዩ ዝተፈላለዩ ህያባት ብኡ ነናሓድሕድና መፂና እግዚኣብሔር ይመስገን ክንተሓናነፅ ነናሓድሕድና እቲ ዘለና ፀጋ ብምክፋል መንፈስ ክመልኣና እዩ እግዚኣብሔር ዝደሊ እምበር ክንሰክር ኣይኮነን ብሕሜት ክሰክር ኣይኮነን ብፖለቲካ ክሰክር ኣይኮነን ብካልእ ካልእ ወልፍታት ክሰክር ኣይኮነን እግዚኣብሔር ዝተመስገን እዩ ደጋጊምካ ትገብሮ ወቻፕ ካብ እግዚኣብሔር ክብሪ ዝፈለየካ ካብ እግዚኣብሔር ካብ ሕብረት ሕዋት ዝፈለየካ ካብ ፀሎት ዝፈለየካ ካብ ኣምልኮ ዝፈለየካ እግዚኣብሔር ይመስገን ክተስተውዕለሉ ኣለካ የሱስ ጎይታ ኩሉ ግዜ መንፈስ ክመልኣና ዩ ሃ ቱ ሜንቴን ኣር ላይፍ መንፈሳዊ ህይወትና ሜንቴን ክንገብሮ ኣለና ናይ ፀሎት ህይወትና ሜንቴን ክንገብሮ ኣለና ከምቲ ኩሉ ግዜ ማኪናና ኣብቲ ኦይል ዝወዳኣትሉ ኦይል እንገብረላ ንሕና እውን እግዚኣብሔር ዝተመስገነ እዮም ኩሉ ግዜ መንፈስ ቅዱስ ቻርጅ ከልየና እዩ ኩሉ ግዜ መንፈስ ቅዱስ ቻርጅ ኮይና እግዚኣብሔር ይመስገን እቲ ዘለና እንደገና ብሓይሊ ክንወፅእ ኣለና ጎይታ ይበሃል ስለዚ ኩሉ ግዜ ዘለካ ኣብቲ መንፈሳዊ ሂወትካ በቂ ሓንሳብ ተማሂርካ ኩሉ ነገር ወዲኻ መንፈስ በርቲዕኻ ዝውዳእ ነገር ኣይኮነን ኤልዌይስ ሜንቴን ክትገብር ኣለካ እግዚኣብሔር ዝተመስገነ እዩ ብዙሕ ኮይኑ እሙናት ኮይና ክሳብ መጨረሻ ደው ኢልና እግዚኣብሔር ዝተመስገነ ይኹን መጨረሻ ክብሪ እግዚኣብሔር ክንርኢ ኢና ጎይታ ይኽበር የሱስ ጎይታ እግዚኣብሔር ዝተመስገነ ይኹን ኣይሆፕ ተማሂርኩምን ገለ ነገር ተካፊልኩምን ክትኮኑ ተስፋ ይገብር እግዚኣብሔር ዝተመስገነ ይኹን ትምህርቲ ሓራይ ውፅኡ የናግፍ እዩ ስለዚ ፕሊስ ሸር ግበርዎ እዚ ካልኦት ከዓ ማእታን ክመሃሩን ክዓብዩን ክሰጋገሩ እግዚኣብሔር ዝተመስገነ ይኹን ክብሪ ንየሱስ ይኹን ክብሪ ንኣምላኽ ይኹን ስለ ዝነበረና ግዜ ኣምላኽ ይመስገን ኩሉ ግዜ ሶኒ ሶኒ ናይ ትምህርቲ ግዜ ኣለና ምናልባት እቶም ዘይፈለጥኩም ሶኒ ሶኒ ካብ ሰዓት 9 ክሳብ ሰዓት 10 ብናይ ዲሲ ቆፃፀራ ማለት እዩ ናይ ቨርጂኒያ ኣትኹም ተባረኹ እግዚኣብሔር ይመስገን ንካልኦት ከዓ ሸር ግበርዎ ማእታን ካልኦት ውን ክምሃሩን ክዓብዩን ጎይታ ይኽበር ትምህርቲ በቓል ፍልጠት በቓል እግዚኣብሄር ክንዓቢና ኩላና እግዚኣብሄር ዝተመስገነ ይኹን ኢየሱስ ጎይታ እዩ ክብሪ ንኣምላኽ ይኹን ተባረኹ ኣብዚ ክውዲአ ተባርኹ ኣብ ዝምኣት ይኹም ዘለኹም ባባ ጎይታ ይባርካ ዌልካም እንኳ ኣድሓን መፅኻ ጎይታ ብርከ ብልካ ንዓኻውን ኣም ሶሪ ቁሩብ ካልእ ፕሮግራም ሒዛትና ስለነበረ ድንጉ ኢልና ኢና ኣቲና ያኣይነደሓን ኣርኪብኩምላ ኣለኹም ኣርኪብና ኣላለና ኣርኪብና ኣላ ኣለና ያ እግዚኣብሔር ይመስገን ጎይታ ይባርኩ ኣሜን ተባረኹ ፈትወኩም ኢና እግዚኣብሔር ይባረኽ ካልኦት ኣስቴር ጎይታ ይባርኪ ከምኡውን ብጋላክሲ 820 ኣቲኽ ዘለኹ ጎይታ ይባርኪ ኣሚን ተባረኽ
አሜን አሜን። እግዚአብሔር ይመስገን ክብሩ። አሜን አሜን አሜን። ሀለፋ ይባረክ የተባረኪ እግዚአብሔር እግዚአብሔር ይመስገን። እግዚአብሔር ይባረክ። ክብሪ ኢየሱስ ይሁን፣ ክብርን አምላክ ይሁን። ኣብዚ መፅእ ክንቅፅሎ ኢና። እግዚአብሔር ክረዳእና እዩ። እቶም ኣብ ፌስቡክ ኣትኹም ዘለኹም ጎይታ ይባርኩም። ማእዛ፣ ሓበን፣ ራሄል ጎይታ ይባርክን ተባረኻ። ፕሊዝ ሸር ግበርዎ ማእታን ካልኦት ከዓ ክሰምዕዎ። እግዚአብሔር ይመስገን፣ ክብርን ኢየሱስ ይኹን። በዓር ኣብዚ ክውድአ ሰላም ምሸት ሰላም ለይቲ ይኹነልና። Omega. Omega.